الفيكتوري تيوب. سلام تاتاتلتي الفيكتوري سلام أملاخ نعاقاتكم يخون كم يكنيكم እግዚአብሔር ሰናዩ ክብርን አምላኽ ይኹን ሎማዓንቲ ኻ እግዚአብሔር ደጊፉኒ መጽየለኹ ክብርን ኢየሱስ ይኹን ስለዚህ ሎማዓንቲ ኣብ ልበይ ዘሎ ሓሳብ ከካፍለኩም ክብርን አምላኽ ይኹን ንስኻትኩም ከኣ ነዚ ሰሚዕኩም ማለት እዩ ሓሳብኩም ከተፍስስ ለይ ከኣ ብምሕረት አምላኽ ከኣ እላበወኩም ርኢቶኹም ከተቐምጡ ለይ ክብርን አምላኽ ይኹን ምክንያቱ ሓደ ጊዜ ንዓይ ዘይተረዳእን ንዓኻትኩም ዝተረዳእኩም ክኸውን ይኽእል እዩ ኩሉ ጊዜ ምምልላእ ስለዝኾነ መንፈሳዊ ነገር ኢየሱስ ክርስቶስ ጎይታ እዩ ነዚ ዘቕርቦ ዘለኹ ሓሳብ ንስኻትኩም ከ እግዚአብሔር ይመስገን ርኢቶኹም ከተቐምጡ ብምሕረት አምላኽ ይላበወኩም ማለት እዩ ኢየሱስ ጎይታ እዩ ሎማዓንቲ መበገሲ ጥቕሰይ ገይረዮ ዘለኹ ቀዳማይ ቆሮንጦስ ምዕራፍ 12 እዩ ማለት እዩ ኣብቲ ምዕራፍ 12 ካብ ጥቕሲ 4 ጀሚረ ከንብቦ ገለ ሓሳብ ከካፍለኩም እግዚአብሔር ይመስገን እዚ ምዕራፍ እዚ ብዛዕባ ውህበታት ይዝዛረብ እግዚአብሔር ይመስገን ብዛዕባቲ ካብ አምላኽ እንቀበለው ውህበት መንፈስ ቅዱስ ዝበና ውህበት ይዝዛረብ ውህበት ማለት ህያብ ማለት ካብ አምላኽ እንቀበለው ህያብ ማለት እግዚአብሔር ይመስገን ስለዚህ እዚ ውህበታት እዚ ኻኒ እግዚአብሔር ንቤቱ ንምህናጽ ኢሉ ዘምጾ ውህበታት ማለት ክብርና አምላኽ ይኹን ስለዚህ ካብ 4 ጀሚረ ድሓን ከምቦበየ ካው ጀሚርና ገለ ሓሳብ ክንወስዲና እንታይ ኢሉሲ እምቦ አርከስ ኢሉ ውህበት በበይን ኢሉ መንፈስ ግና ሓደ ንስዩ ኢየሱስ ክርስቶስ ጎይታ አንብቦ መጽሐፍ ቅዱስኩም ክብርና አምላኽ ይኹን አገልግሎት በበይንዩ ጎይታ ግና ሓደ ንስዩ ግብረ ኃይል ድማ በበይንዩ እቲ ኣብ ኩላቶም ኩሉ ዝገብር አምላኽ ግና ሓደ ንስዩ ግና ከነፍስ ወከፍ ምግላጽ መንፈስ ጥቕሚ ይወሃበዩ ንሓደ ኢሉና ቃል ጥበብ በመንፈስ ይወሃበዩ ነቲ ሓደ ኸ ቃል ፍልጠት በተሓደ መንፈስ ንሓደ ግና እምነት በተሓደ መንፈስ ንሓደ ድማ በተሓደ መንፈስ ናይ ምፍዋስ ውህበት ይወሃበዩ ንሓደ ኸ ግብረ ኃይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በብዓይነቱ ዘሎ ቋንቋታት ነቲ ሓደ ኸ ምትርጓም ቋንቋታት ይወሃበዩ ይብለና ሕጂ ብዛዕባ ውህበታት ይዛረብ ብዙሕ ዘሎ ውህበታት እንድሕብዳ ኩሉ ተማሂርናዮ ብጣዕሚ ብዙሕ ውህበታት ይዘሎ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ፈትዩ ዝህበካ ውህበት እዩ እዚ እስኻ ደሊኻ ንዓይ ከምዚ ዓይነት ውህበት የዝደሊ ኢልካ ተቀበለው ውህበት ኣይኮነን እግዚአብሔር ግን ንዓወት እንታይ ዓይነት ውህበት ይህባ ንሱ ይፈልጥ ማለት እዩ ንዓኻ እግዚአብሔር ይመስገን ንነፍስ ወከፍና መቸም ውህበት ዘይብሉ ናይ አምላኽ ሰብ የለን እግዚአብሔር ይመስገን ኩላትና በመስፈር እምነትና ውህበት ታገርና እዩ ተዋሂብና እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ስለዚ ነቲ እግዚአብሔር ዝሃበና ውህበታት ግን አስተውዒልና ተረዲና ከመይ ንጥቀመሉ ግን ንዓና ይምልከት ማለት እዩ ክብርና አምላኽ ይኹን ሕጂ ግን ብዛዕባ ዝውህበታት ዝሓስብ ከለኹ እግዚአብሔር ይመስገን እዚ ውህበታት እዚ ካብ ሓደ አምላኽ ይዝመጽእ ኢየሱስ ክርስቶስ ጎይታ ካብ መንፈስ ቅዱስ እዩ ከም ዝደለዮ ገይሩ ታይ ዝገብሮ ዘቀምጦ ስለዚህ እግዚአብሔር ይባረክ እዚ ውህበታት እዚ ንሓድሕዱ ኣይጋጨን እዩ እዚ ውህበታት እዚ ነናቱ ዝኾነ ስራሕ ኣለዎ ነናቱ ዝኾነ ተልእኾ ኣለዎ ኩሉ ኸ እግዚአብሔር ይመስገን እቲ ዝግብኦ እዩ ዝፍጽም ኣብ ንሓድሕዱ ምግጫው የለን ከምቲ ኣብ ኣካላትና ብዙሕ ኣካላት ዘሎሞኒ ነናቱ ዝኾነ ተግባር ከኣ ዘለዎ ከምኡ ኸ ውህበታት ከምኡ እዩ ንኣብነት ሲ እዝኒ ትሰምዕ እምበር ኣይትኸይድን እያ ዓይኒ ኸኣ ትርኢ እምበር ኣይትዛረብን እያ ኣፍ ከኣ ትዛረብ እግዚአብሔር ይመስገን ኢድ ከኣ ትድህስስ ሕጂ ኩሉ ነናቱ ዝኾነ ውህበታት ኣለዎ ዓይኒ እዝኒ ዘይኮንኩ ኣይትብልን እያ እዝኒ ኸ ዓይኒ ዘይኮንኩ ኸ ኣይትብልን እያ ኩሎም ኣብቲ ዝተቐመጠሎም ስፍራ ኮይኖም ንዓናታ ይገብሩና የገልግሉና ማለት እዮም ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ይመስገን ከምኡ ኸ ኣብ ውህበታት ምግጫው የለን ኣብ ውህበታት ምትሕዋስ የለን ኣብ ውህበታት ኣነ ዓቢ የለን ምክንያቱ እቲ ወሃቢ ሓደ ስለ ዝኾነ ከመይ ገይሩ ከም ዝህበካ ይፈልጥ ስለ ዝኾነ ኢየሱስ ክርስቶስ ጎይታ እዩ ሎሚ ግን እግዚአብሔር ይመስገን ሓደ ነገር እንደ ክዛረብ ዘለ ብዛዕባ ትንቢት የክዛረብ ዘለ ሎማዓንቲ ማለት ኢየሱስ ክርስቶስ ጎይታ እዩ ትንቢት ማለት ቀሊል አገልግሎት ኣይኮነን ክብርና አምላኽ ይኹን ብዙሓት ናይ አምላኽ ሰባት ክንበይ ከለው ሰሚዕና የሚና ብዙሓት ከኣ ክምስክሩ ከለው ኣብ ትንቢት ክጋገዩ ከም ዝኽእሉ ሰሚዕና የሚና ግን ኣብ ቅድሚ አምላኽ ተነሲሖም ከም ዝምለሱ ብዙሕ ነገር ብዛዕባ ትንቢት ብዙሕ ምስክርነታት ሰሚዕና ኣለና ክብርና አምላኽ ይኹን እዚ ውህበት እዚ ክሳብ ሕጂ ይዓይሎ ክሳብ ኣብዛ ምድሪ እዚኣ መንፈስ ቅዱስ ክሳብ ዘሎ ከዓዩ ማለት ኢየሱስ ክርስቶስ ጎይታ ኣብቲ ውህበት ወላ ሓንቲ ሕቶ ዝበሃል የብለይን ግን እንታዩ ተዳይና እግዚአብሔር ይመስገን ኣብ ሰማማዓና ድዩ ወይስ ከመዩ ንዓይ ክርዳእና ኣይከኣለን ሞኒ ብዛዕባ ብዙሕ ዝተሓዋወሰ ሓሳባት ትንቢታት ክበዝሕ ከሎ ግን ሕቶ ዝኾነካ ነገራት ኣሎ እግዚአብሔር ይመስገን ምክንያቱ እግዚአብሔር ብዛዕባ ሓንቲ ሃገር እሞ እግዚአብሔር ብዛዕባ ሓንቲ ህዝቢ ብዛዕባ ሓደ ህዝቢ ዛረብ ተዳሃሊ ኮይኑ ሲ ከመይ ገይሩ እግዚአብሔር ሲ
بزو حسابات زمص بتعم قرمن مالتيو እግዚአብሔር ንሓደ ህዝቢ ክዛረቦ ተዳደልዩ ሓለ መልእኽቲ ኣለዎ ነቲ ህዝቢ ተመለስ ዲ ይኽብሎ ነቲ ህዝቢ ተነሳሕ ዲ ይኽብሎ ነቲ ህዝቢ ኣጆኻ ዲ ይኽብሎ እግዚአብሔር ሓደ ዓይነት ዝኾነ መልእኽቲ ናብቲ ህዝቢ ይሐልፍ እቲ ህዝቢ ብዘይደናገረሉ መልእኽቲ እቲ ህዝቢ ሰሚዑ ክገብሮ ብዝኽእል መንገዲ እግዚአብሔር ታይገብር መልእኽቱ ይሐልፍ ማለት እግዚአብሔር ይመስገን ሕጂ ኣብዚ ግዜ ዝንሰምዖ ዘለና ግን ኢየሱስ ክርስቶስ ጎይታ እዩ ብፍላይ ብዛዕባ ኤርትራ ማለት እዩ ብዛዕባ ባሕራድዩ ብዛዕባ ህዝብድዩ እግዚአብሔር ይመስገን ንሰምዖ ዘለና መልእኽትታት እግዚአብሔር ኢሉና ኢሎም ዝዛረቡ ዘለው ሰባት ንሰምዖ ዘለና ግን ብጣዕሚ ዝተሓዋወሰ ብጣዕሚ ንሓድሕዱ ዝጋጮ ምእሰር ዘይብሉ ብጣዕሚ ማለት ዘፍርሐካ ማለት ኢየሱስ ክርስቶስ ጎይታ እዩ ነቲ ሓደ ክትሰምዖ ትጸልሕሞ ጸልዩ እዮም ካ ዝብሉኻ በቃ ብዛዕባ ዝነገር ዝቀልጢፍኩም ክትጸልዩ ኣለኩም እዮም ዝብሉኻ ሕጂ ሓደ ትንቢት ይመጽእ ሞ ብዛዕባው ትጸልይ ክትጅምር ከለኻ ካልእ ተወሳኺ ካልእ ትንቢት ከመጽእ ማለት እዩ ዳሕር ከመሊሱ ካልእ ትንቢት መጽእ ሕጂ ኩሉ ተኣኻኺቡ ስታይ ገብረካ ሕውስውስ ዝብለካ ማለት እዩ እግዚአብሔር ደኣ ኣብቲ ህዝብስ እንታይ ይደሊ ዘሎ እግዚአብሔር ኣብታ ምድርስ እንታይ ይደሊ ዘሎ ኢልካሲ ብጣዕሚ ሕቶ ኾነካ ማለት ኢየሱስ ክርስቶስ ጎይታ እዩ ምክንያቱ ብልጹነት ናይ እግዚአብሔር ሓሳብ ኣቲና ከምቲ ዝግባእ ናብ ኣምላኽ ዲና ክንምለስ ክንሳሕ ዲና ወይስ እግዚአብሔር መንገዱ ኣፍሊጡና ዲና ብመንገዱ ክንመላለስ እግዚአብሔር ነቲ ህዝቢ እንታይ ይብል እግዚአብሔር ነታ ምድሪ እንታይ ደሊሎ እግዚአብሔር ኣብቲ መንግስቲ እንታይ ደሊሎ እንታይ ይዝብል ዘሎ ብጣዕሚ ተሓዋወሰካ ማለት ኢየሱስ ክርስቶስ ጎይታ እዩ ስለዚ ክንዲ ኣምላኽ ዲዶ ኣሎ ትብል ዋ ክንዲ ኣምላኽ ዲዶ ኣሎ ከመይ ድዩ ሓደ ደይኮነ ንትወሃብ ትብል ማለት እዩ ሓደ ተዳኣ ኮይኑ ትወሃብሲ ከመይ ገይሩ እሞ ደኣ ዝተጋጨወ ሓሳብ ዝመጽእ ከመይ ዳ ይፋሕ ዝበለ ሓሳባት ዝመጽእ ኢልካስ ተሓስብ ንዓይ መቸም ብዙሕ ሕቶ ይኾነኒ ማለት እዩ እንድዒ ንዓኻትኩም ትሰምዕዎ ከዓ ስለ ዘለኹም ኢየሱስ ክርስቶስ ጎይታ እዩ ንዓኻትኩም እውን እስኻትኩም ዝተረዳእኩም ሓሳብ ክትጽሕፉ ትኽእሉ ኢኹም እግዚአብሔር ይመስገን ጽሓፉ ለይ ክብርና ኣምላኽ ይኹን ግን ኣነ ሕቶ ኮይንኒ ማለት እዩ ብጣዕሚ ሕቶ ኾነኒ ማለት እዩ ምክንያቱ ሓደ እንታይ ኣሎ መሲልኩም እግዚአብሔርሲ እቲ ህዝብሲ ፍጡሩ እንደይኮነን እግዚአብሔር ንህዝቢ ኤርትራሲ ኣይረሕረሓሉ እንደኢልና ንሓስብ ኣይድንግጸሉ እንደኢልና ንሓስብ እግዚአብሔር ነቲ ህዝቢ ኣይሪኦን ድዩ ይሪኦ እዩ ክብርና ኣምላኽ ይኹን እግዚአብሔር ስለቲ ህዝቢ ግድ ኣለዎ እግዚአብሔር ስለታ ምድሪ ግድ ኣለዎ እግዚአብሔር መቸም ስቂሉ በብሃገር ኣይከፋፈለን ሓቂ መጽሓፍ ቅዱስ ኤርትራ ተጻሒፋላ ኢትዮጵያ ተጻሒፋላ ስለዚ ነፍስ ወከፍ ተጻሒፍሎ ማለት እዩ እግዚአብሔር كتصحفن كلوني إرترا اللي يصحفوها نيتوبيا إثيوبيا اللي يصحفوها ولا أما مصحف قدس كن خلنا ناسي ننا تنزخون الشيمي هيبون دلوج زي أبيري مسكن جن أنت يا خبل دلسي أبير كم تزدلي وغيرون اتمدري كساب زقومو أبز لنا يا زمان كأبز حز عينتو أكيدان أقاومان سلازلو نزخلو كريون كمان ينزخل أبير سلازخونه بزعبو عين الزاربنينا يسوع كريستوس قويتاي جن أنت يسكي يبل أنا مسيلكم أبير مسكن حسابنا متر نفسي إن لنا حسابات ناسي زت فلالي مال اختنا بتزبي متس لزلو استفلالي حساباتنا بتنسلتا مدري يوحس لزلو تنبيتاتي نعناسي هادينا خاين تسألي زقبرنا نقرات بزح نقرات نرق لنا مالت يمكن أبتي هزبي إرترا زلو بيت كريستيان أبي إرتراسي الله بيت كريستيان ألو نأملاق سبات جاقانو ألو أبير مسكن سلتا مدري قد زلو زنبعو زمالدو أبير مسكن دمت أملاق زسمعو نعاتهم دمت أملاق قوانا زي كونمسي هزبي إزالو أبتا مدري مالتي كبرنا أملاق يخون سداتي بزح مكراي بزح بزي قدس أبير قنكاب هزبو تفاليو أي فلتنيو يسوس كريستوس قويتايو سلازي أبير مسكن أنت دقا زت حواوسا نقر نسمع لنا مو زت حواوسا نابل عنا خين الشقرسي انت هنا خنقبر زلنا دقمو نحنا انت هنا خانصل زلنا إلكم سي تحاسبو دو أبقرم أملاق سي بفلاي تصور كوينكم سلتهزبي سلتهاجر تتسأليو أحوات وقنات أبير مسكن بزعبا أتامدري بزعبا تهزبسي انت هنا تتسألنا يحايش تبلو مالتي دحر دا كله تنبيتات سمعنا خنصليلو جميرنا نحد حدو أزيز القاجو سلازي نتصور زخونا أرسي أملاخ كنقربك أملاخ يدلينا مالتي أبير مسكن يسوس قويتاي سلازي أبير مسكن أنا حدا نقر كبلكم سلازي دلوخي يسوس كريستوس تصالوت كمهرام كلون دك مزامرتو تصالوت مهارنا مسبولومسي يسوس حدا تصالوت مهيروم أبير مسكن نسوخا
ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ኢሉ ክጽልዩ ከም ዘለዎም እዚ ጸሎት እዚ ጎይታ ነጊርዎም ማለት እዩ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚ እዚ ጸሎት እዚ ብዘይደናግር መንፈስ ናብ ኣምላኽ ከቅርቦም ዝኽእል ጸሎት ክስማዕ ዝኽእል ጸሎት ክርስቶስ ነቅ መዛሙርቱ ምሂርዎም እዩ ኢየሱስ ክርስቶስ ጎይታ እዩ ስለዚ ኣንሕና ከኣለሁም ክንጽልዩ ዘለና ነገር እንተዳ ኣሎ ኢልና ንሓስብ ኮይና ማለት እዩ ካብ ኩሉ ዘሎ ሕታታት ወፂና ሓደ ነገር ክንጽልይ ይግባአና ንሱ ኸ እንታይ ተይልኩምኒ እግዚአብሔር ይመስገን ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ክንጽልይ ይግባአና ማለት እዩ ክብርና ኣምላኽ ይሁን ዘይጋጭ ሓሳብ ናይ እግዚአብሔር ቃል ንጸሎት ክመርሐና ዝኽእል ትኹል ቃል ኣለና እግዚአብሔር ይመስገን ኢዮብ ሓደ ግዜ ከምዚ ኢሉ እግዚአብሔር ይባረኽ ኢዮብ ጽቡቕ ከም ዝነበረ ድሓር ግን ፈተና ከም ዝበዝሖ ኩሉ ነገር ባዶ ከም ዝተረፈ ድሓር ከ እግዚአብሔር መሊሱ ምስ ባረኾስ ከምዚ ኢሉ ጸልዩ እግዚአብሔር ይመስገን ኩሉ ከም እትኽእል ኢልዎ ነቲ ዝመደብካይ ከ ዝኽልክለካ ከም ዘይልወስ እፈልጥ ኣለኹ ኢሉ ሓደ እኳ ብዘይ ፍልጠት ንምኽርኻ ከጸልምቶ ዝኽእል የለን ኢልዎ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ምክንያቱ ኢዮብ ብዙሕ ፈተና እኳ እንተተፈተነ በብዙሕ ጎደና በብዙሕ መከራ እኳ እንተሓለፈ ግን እቲ እግዚአብሔር ኣብ ኢዮብ ክገብሮ ዝደለዮ ሓሳብን ምኽርን ግን ولا حدا قصلمتو زخيل عينبران سلازي إخا إيوب قدم بسماعيت إذني بزعبها سامعين يرى حجنا عين تيرينا خا إلو إغزيابير مسكن يسوع كريستوس غويتاي سلازي إغزيابير بارخ مخري إغزيابير بزي فلتات كتصلمتو زخيل يلن مخر أملاخ أيتصلمتني يسوع كريستوس غويتاي مخر أملاخ نتهزبي أيتصلمتني مخر أملاخ إغزيابير بارخ نتا مدري أيتصلمتني إغزيابير نتهزب زمخرو مخري علوه إغزيابير نتا مدري زمخر الله مخري علوه كبرنا أملاخ يكون كله خابيو كله بوي كله نوعه سلازخانه يسوع كريستوس غويتاي سلازي إغزيابير مسكن أنحنا قن تسمع معنا بحد أرست خنصلي سلازدلو خير نسخ أنتايو فقد كخمت أب سماي كم دما إغزيابير أمدرنا يخون كم دما أب حزبنا يخون الناسي نسألي سك إغزيابير مسكن كاب كله حشوية وتينا بالتيو كاب كله أتن سمعه كاب كله أتن ريئه وتيناسي فقد إغزيابير حسب إغزيابير أب تزبك خون أب تمدرك خون يسوع كريستوس غويتاي إغزيابير حسبه خجبر أب تزبين أب تمدرنسي بز منفس زغنصلي سلازدلو خي إغزيابير يبارك سلازي كاب حطوتات نوصا تايو كم بال نعي بزح حطو سلازخونني غويتا زبلن ነገር ግን እዚያ فقدك خمت أب سماي كم بدما عم بدري خو نعي إزي أبريحات اللي مالت يسوع كريستوس غويتاي سلازي إغزيابير يبارك لو مدما إغزيابير مسكن أبزل لهم وتسمع معنا كبرنا أملاخ يخون فقد إغزيابير كم تأب سماي كم بدما عم بدرنا كخون فقد إغزيابير كم تأب سماي كم بدما أب حزبنا كخون يسوع كريستوس غويتاي فقد إغزيابير كم تأب سماي كم بدما أبانا كخون كبرنا أملاخ يخون اسكي لو معتي بز منفس زغيرنا كنصلينا إغزيابير يبارك يسوع كريستوس غويتاي هاليلويا مغنياتو حدا أملاخ يزلو حدا دمص اللو نتهزبي إغزيابير يمسكن حدا زخونه دمص اللو يسوع كريستوس غويتاي إغزيابير لو مزدليو زلو فقادون بر فقاد رأسنا زيكونه حسابون بر حساب فقاد حساب رأسنا زيكونه كجبر إغزيابير يدلي إغزيابير يمسكن يسوع كريستوس غويتاي سزي إغزيابير يبارك هاليلويا أنحنا حزب أملاخنا هاليلويا أنحنا نإغزيابير حزبينا هاليلويا حزب أملاخ كأيت تعارقي حزب أملاخ إغزيابير مسكن يتصليو حزب إغزيابير كأ إغزيابير يبارك ناب أملاخ يزقرب أبكر ما أملاخ يزمالد يسوع كريستوس غويتاي سلازي إغزيابير مسكن هاليلويا لو ما أنت سكنت تسألي هاليلويا إغزيابير سنايو أنا إذا حسبلكم زلو حساب سي يفلطو إلو ما فتسمتان تسفان كجبرلوس حساب دحانبر نايكفو أيكونن إلو إغزيابير مسكن حساب إغزيابير معنا سنايو حساب إغزيابير نهزبنا سنايو إغزيابير مسكن اسكالون بشيم يسوع كريستوس إغزيابير هوي هاليلويا فقد كخمت أب سماي كم أدما إغزيابير يبارك أب هيوته يخون بلوا فقد كخمت أب سماي كم أدما إغزيابير مسكن أب نابرا يخون فقد كخمت أب سماي كم أدما إنه أب حزبي يخون بلوا فقد كخمت أب سماي كم أدما أب مدرنا يخون بيسوع كريستوس لومي إغزيابير هاليلويا إذا
ነገር እዚ ኢና ንደሊ ንበሎ ሃሌሉያ እግዚአብሔር ሲ ፈቃዱ ጥራይ ክገብር ኢየሱስ ክርስቶስ ጎይታ እዩ በቃ ፈቃድ እቶም ፖለቲከኛታት ዘይኮነ ፈቃድ እቶም ድላዮም ዝንበዩ ዝዛረቡን ዘይኮነ ፈቃድ እቶም ድላዮም ዝጻረፉን ድላዮም ዝዘርኡን ዘይኮነ ሲ እግዚአብሔር ይመስገን ሓሳብ እግዚአብሔር ግና ናባና ክመጽእ ሓሳብ እግዚአብሔር ግና ኣብ ቤትና ክመጽእ ሓሳብ እግዚአብሔር ግና ኣብ ህዝቢ ክመጽእ ሓሳብ እግዚአብሔር ግና ኣብታ ምድሪ ክኸውን ሓሳብ እግዚአብሔር ግና ኣብ መራሕትና ክኸውን እግዚአብሔር ይመስገን ሃሌሉያ በዚ መንፈስ እዚ እስከ ንጸሊ እግዚአብሔር ይመስገን ሓሳብ እግዚአብሔር ሰናዩ ሃሌሉያ ሓሳብ እግዚአብሔር ሰናዩ ኣሕዋተይ ናይ እግዚአብሔር ሓሳብ ምሕረት ኣለዎ ናይ እግዚአብሔር ሓሳብ ለውሃት ኣለዎ ናይ እግዚአብሔር ሓሳብ ድንጋጽ ኣለዎ ናይ እግዚአብሔር ሓሳብ ተኣምራት ኣለዎ ሎማዓንቲ ብጎይታ በኢየሱስ ክርስቶስ እግዚአብሔር እዚ ነገር እዚ ንልምነካ ኣለና እግዚአብሔር ጎይታ ሰራዊት ኣቦ ከምቲ ብዙሕ ሰሚዕና ዝተሓዋወሰና ዘሎ ዘይኮነሲ ከምቲ ንስኻ ትብሎ እግዚአብሔር በኢየሱስ ክርስቶስ ፈቃድካን ሓሳብካን እቲ ንስኻ ዝረኣኻልና እቲ ንስኻ ዝመደብካዮ እንሆ ኣብ ህይወትናን እግዚአብሔር ኣብ ህዝብናን ኣብ ምድርናን ክኸውን ዘለዎ ነገራት ሎሚ ብጎይታ በኢየሱስ ክርስቶስ እዚ ነገር እዚ ክኸውን ጎይታ ኣብ ቅድሜኻ ንጽሊ ኣለና ብጎይታ በኢየሱስ ክርስቶስ ሓሳብካ እምበር ሓሳብ ካልእ ከይከውን እግዚአብሔር ሎሚ ብጎይታ በኢየሱስ ክርስቶስ ኣብ ቅድሜኻ ጸለና እግዚአብሔር ኣቦ ብጎይታ በኢየሱስ ክርስቶስ ሓሳብካ ጥራይ ይፈጸም ሓሳብካ ጥራይ ኣብቲ ምድሪ ይፈጸም ሓሳብካ ጥራይ ኣብቲ ህዝቢ ይፈጸም እግዚአብሔር በጌታ በኢየሱስ ክርስቶስ ኩሉ ሰብ ክድሕን እትደለ ኣምላኽ ኩሉ ሰብ ከምልጥ እትደለ ኣምላኽ ሞት ሓደ ሓጥእ እኳ ዘይትፈቱ ኣምላኽ ሎሚ ብጎይታ በኢየሱስ ክርስቶስ ኣብ ልዕሊ ህዝብና እግዚአብሔር ኣብ ልዕሊ ምድርና እግዚአብሔር ብጎይታ በኢየሱስ ክርስቶስ እቲ ንዘመናት ዝሓሰብካላ እቲ ንዘመናት ኣባኻ ዝተመደበ እዚ ነገር እዚ ክፍጸም ብጎይታ በኢየሱስ ክርስቶስ ጎይታ ናባኻ ንጽሊ ኣለና እግዚአብሔር ኣምላኸ ብጎይታ በኢየሱስ ክርስቶስ ኩሉቲ ንሰምዖ ዘበለ እግዚአብሔር ኩሉቲ ንሪኦ ዘለና ኩሉቲ ዝተሓዋወሰ ድምጺ ብጎይታ በኢየሱስ ክርስቶስ ኣብ ምድርና ከይከውን ንጽሊ ኣለና ጎይታ በኢየሱስ ክርስቶስ እንሆ እግዚአብሔር ኣምላኸ ብሽም ኢየሱስ ክርስቶስ ኩሉ ናብታ ምድሪ ዝልቃቅ ክርዳድ ኩሉ ናብታ ምድሪ ዝልቃቅ ኩሉ እሾኽ ኩሉ ዘይጽቡቕ ኩሉ ዘይጥዑም እግዚአብሔር ብጎይታ በኢየሱስ ክርስቶስ እንሆ እግዚአብሔር ካብቲ ህዝቢ ተዓልዮ ጽልለኹ ብጎይታ በኢየሱስ ክርስቶስ እንሆ እግዚአብሔር ጎይታ ሰራዊት ኣቦ ንስኻ ዝበልካዮ ጥራይ ክኸውን እግዚአብሔር ሎም ብሽም ኢየሱስ ክርስቶስ ንጽሊ ኣለና ካብ መንፈስካ ዝኾነ እግዚአብሔር ሓሳብካ ዝኾነ እንሆ ንስኻ ዝረኣኻልና ሰናይ ዝኾነ ሓሳብካ ሎሚ ብጎይታ በኢየሱስ ክርስቶስ እንሆ እግዚአብሔር ኣብ ምድርናን ኣብ ህዝብናን ክኸውን ጎይታ በሰዓት ዝቅድሜኻ ንጽሊ ኣለና እግዚአብሔር ጎይታ ሰራዊት ኣቦ ሎሚ ብሽም ኢየሱስ ክርስቶስ እንሆ ንስኻ ኣምላኽ ኢኻ ንስኻ ድማ ጻድቕ ኢኻ ንስኻ ድማ ቅዱስ ኢኻ ኣብ ዘመናት ኩሉ ተደናጊርካ ኣይትፈልጥን ኣብ ዘመናት ኩሉ ቃልካ ሓዋዊስካ ኣይትፈልጥን ኩሉ ግዜ ንስኻ ንቃልካ ትነብር ንቃልካ ድማ ትተግህ ከም ዝፍጸም ድማ ትገብር ሎሚ ብጎይታ በኢየሱስ ክርስቶስ ነታ ምድሪ ዝኣወጅካላ ቃል ኣለካ ነታ ምድሪ እግዚአብሔር ዘውጻኻዮ ቃል ኣሎ ነታ ምድሪ እግዚአብሔር ዝበልካዮ ቃል ኣሎ ስለዚ ሎሚ ብጎይታ በኢየሱስ ክርስቶስ እቲ ንስኻ ዝበልካዮ ጥራይ ክኸውን ንጽሊ ኣለና እቲ ንስኻ ዝተዛረብካዮ ጥራይ ክኸውን ንጽሊ ኣለና ፈቃድካ ጥራይ ክኸውን ብሽም ኢየሱስ ንጽሊ ኣለና እግዚአብሔር ሓሳብካ ጥራይ ክኸውን በኢየሱስ ንጽሊ ኣለና ሎሚ ብጎይታ በኢየሱስ ክርስቶስ እንሆ እግዚአብሔር ኢድካ ብምሕረት ኣብቲ ህዝቢ ትዝርግሖ ኢድካ ብምሕረት ኣብታ ምድሪ ትኣኽግለጽ እግዚአብሔር ጎይታ ሰራዊት ኣቦ እንሆ በኢየሱስ ክርስቶስ እንሆ ካብ ኩሉ ክፉእ እግዚአብሔር ክትሕልወና ጽልለኹም ካብ ኩሉ ክፉእ በኢየሱስ ክርስቶስ እንሆ እግዚአብሔር ነቲ ህዝቢ ነታ ምድሪ እግዚአብሔር እስኻ ክትስውራ ጎይታ ንጽሊ ኣለና ብጎይታ በኢየሱስ ክርስቶስ እንሆ ንስኻ እግዚአብሔር ህያው ኢኻ በጌታ በኢየሱስ ክርስቶስ ኣብቲ ህዝቢ ይኹን ኣብ መራሕትና ይኹን እግዚአብሔር ኣብ ነፍስ ወከፍ ሰበስልጣናት እግዚአብሔር ኣብ ኩሉ ህዝቢ ካብ ዓቢ ክሳብ ንእሽተይ እግዚአብሔር ጎይታ በኢየሱስ ክርስቶስ እቲ ንስኻ ዝደለኻዮ ክኸውን እቲ ንስኻ ዝበልካዮ ክኸውን እቲ ንስኻ ዝተዛረብካዮ ክኸውን ሎሚ ብጎይታ በኢየሱስ ክርስቶስ ጎይታ ኣብ ቅድሜኻ ንጽሊ ኣለና እግዚአብሔር ጎይታ ሰራዊት ኣቦ ኩሉ ሓሳብካ ዝኾነ ሰናዩ ምኽርኻ ዝኾነ ሰናዩ እግዚአብሔር ሓደ እኳ ብዘይ ፍልጠት ንምኽርኻ ክጸልምቶ ዝኽእል የለን ሎሞን ብሽም ኢየሱስ ክርስቶስ እግዚአብሔር ምኽርኻን ፍቃድካን ኩሉ ሓሳባትካን እግዚአብሔር ኣብ ህዝብና ክኸውን ሎሚ ብጎይታ በኢየሱስ ክርስቶስ ናባኻ ንጽሊ ኣለና
እግዚአብሔር ናባኻ ንጸልይ ኣለና እግዚአብሔር ጎይታ ሰራዊት አቦ በሐቂ እግዚአብሔር አምላኬ እንሆ በደል እንተ ዳህልዩ ምሕረት ክትገብር እግዚአብሔር ንሁሉ ኃጢአትና ንሁሉ ምትሕልላፋት ንሁሉ በደላት እግዚአብሔር በደም ወድኻ ኢየሱስ ክርስቶስ ምሕረት ክትገብር እግዚአብሔር ልምነካለሁ ሎሚ በጎይታ በኢየሱስ ክርስቶስ ስም ነው እግዚአብሔር አምላክ እንተ ተመለስኩም ሲና ባይዳ ተመለሱ ከምዝበልካ ሎሚ እግዚአብሔር ህዝብና ሒዝና እግዚአብሔር ናባኻ ንምለሳለና እግዚአብሔር ህይወትና ሒዝና ናባኻ ንምለሳለና ሎሚ እግዚአብሔር በጎይታ በኢየሱስ ክርስቶስ ስም ነው እግዚአብሔር አምላኬ ንሁሉ ገግዚኡ አለው ዝበልካ እግዚአብሔር ጎይታ ሰራዊት አቦ እቲ ህዝቢ አዝዩ እግዚአብሔር በብዙሕ ጎደና ዘሐልፍ ዘሎ በብዙሕ ጎደናውን ዘሐለፈ ህዝቢ ኢሞ እግዚአብሔር እንሆ በኢየሱስ ክርስቶስ ስም ከምቲ ብዙሕ ክፉእ ዝራአናሉ በእመፀን ድማ እግዚአብሔር ኣብ ልዕልት ህዝብን ኣብ ልዕልታ ምድርን ብዙሕ ጽቡቕ ነገር ከም ዘለካ ንኣምናለና እግዚአብሔር ጎይታ ሰራዊት አቦ ፈቃድ ከምበር ፈቃድ ደምን ስጋን አይኹን ፈቃድ ከምበር ፈቃድ አጋንንት አይኹን ፈቃድ ከምበር ፈቃድ ኡክያት ዓየት አይኹን ሐሳብ ከምበር ሐሳብ ክፉእ ሰባት አይኹን በኢየሱስ ክርስቶስ ስም ናትካ ነገር በር እግዚአብሔር ትምኒት ናይ ሰባት አይኹን በጎይታ በኢየሱስ ክርስቶስ ስም በዚ መንፈስ እግዚአብሔር ኣብ ቅድሜኻ ይጸልይ ኣለኹ ጎይታ ብሽም ኢየሱስ ክርስቶስ ስም ንስኻ ነታ ምድሪ ዝራኣኻላ ኣለካ እግዚአብሔር ነቲ ህዝቢ ዝራኣኻሉ ነገር ኣለካ እግዚአብሔር ጎይታ ሰራዊት አቦ እንሃ ንስኻ ከይትሕሱ ሰባይ ኮንካን ከይትጣዓስ ድማ ወዲ ሰባይ ኮንካን እግዚአብሔር ጎይታ ሰራዊት አቦ እትን ዘመናት ተህዝብ ትዛዓቆርካሉ ምኽሪ እግዚአብሔር ጎይታ ሰራዊት አቦ እኖ እግዚአብሔር እትቀደም ዝሰማዕናዮ እግዚአብሔር በኢየሱስ ክርስቶስ ተኻባኻ ዝተለቀቀ ድምጺ ለሙን እግዚአብሔር ጎይታ ሰራዊት አቦ ከም ቃልካ እግዚአብሔር ኣብ ልዕሊ ህዝብ ትኽፍጸም እግዚአብሔር ኣብ ልዕሊ ታምድሪ ክፍጸም እግዚአብሔር ኣብ ልዕሊ ቶም ነገስታት ክፍጸር እግዚአብሔር በጎይታ በኢየሱስ ክርስቶስ ሎም እግዚአብሔር ናባኻ ንጸልይ ኣለና በጎይታ በኢየሱስ ክርስቶስ ስም ነው እግዚአብሔር በዘይተገራጨው እግዚአብሔር በዘይተጋገየ በተዕሪት መንገድ ትመርሕ ንስኻ ጥራይኻ እግዚአብሔር ተዕሪት መንገድ እግዚአብሔር ንስኻ ጥራይኻ ትፈልጣ ታጥዒት መንገድ ንስኻ ጥራይኻ ትፈልጣ እግዚአብሔር በጎይታ በኢየሱስ ክርስቶስ በዘተዓረየ መንገድ ነት ህዝብ ክትመርሖ በዘተዓረየ መንገድ እግዚአብሔር ነቶም መራሕት ክትመርሖም በዘተዓረየ መንገድ እግዚአብሔር ኩነታት ናይታ ምድሪ ከተጸብቆ ጎይታ ኣብ ቅድሜኻ ንጸልይ ኣለና ኣብ ቅድሜኻ ንጸልይ ኣለና እግዚአብሔር ኣብ ቅድሜኻ ንጸልይ ኣለና እግዚአብሔር ኩሉ ደጋ ዓመፀኛታት እግዚአብሔር ንስኻ ዕጸዎ ካባኻ ዘይኮነ ዘበነ እግዚአብሔር ኣብ ህዝብ ትኸነ እግዚአብሔር ከዕምጽ ዝነቅሕ እግዚአብሔር በጎይታ በኢየሱስ ክርስቶስ ኩሉ አፍ ደጋ ዓመጽት እግዚአብሔር ክትዓጽኦ ንጸልይ ኣለና ናይ ዓመፀኛታት ደገ በጌታ በኢየሱስ ስም ዝተዓጽኦ ይኹን እግዚአብሔር አቦ ዝተዓጽኦ ይኹን ኩሉ በኢየሱስ ስም ካል ድምጽታት ዝተዓጽኦ ይኹን ናይ ሞት ድምጽታት ዝተዓጽኦ ይኹን ናይ ኩናት ድምጽታት ብሽም ኢየሱስ ዝተዓጽኦ ይኹን ኩሉ በጌታ በኢየሱስ ክርስቶስ ስም ናብቲ ህዝብቲ ዝውርወር ፍለጻታት ናብቲ ህዝብቲ ዝውርወር ፍከራ ናብቲ ህዝብቲ እግዚአብሔር ዝውርወር ኩሉ በኢየሱስ ክርስቶስ ስም حسب أغاننتي حسب طنقلتي حسب دغمتي حسب تراغمتي حسب أسماتنياتات حسب موضعت زعقون إذا نجر زخيكون بقويتا بيسوس كريستوس سلطان እግዚአብሔር ሎሚ ክፈርስ بشيم ኢየሱስ ክርስቶስ እግዚአብሔር አብቅን መኻንጽ ጸልያለና በናዝሬቱ በጌታ በኢየሱስ ክርስቶስ ነው እግዚአብሔር ጎይታ ሰራዊት አቦ ኣብ ልዕለት ህዝብ ትግን እግዚአብሔር ንስኻ ምሕረት ክትገብር ጎይታ ንጸልያለና ንስኻ ናይ ምሕረት አምላኽኻ እግዚአብሔር ንስኻ ትዝክር አምላኽኻ ንስኻ ትበጽሕ አምላኽኻ ንስኻ ድማ እግዚአብሔር ስለቲ ህዝብቲ እግዚአብሔር ግዳ ያለካ ስለቲ ህዝብቲ እግዚአብሔር ግዳ አለካ ስለታ ምድር እግዚአብሔር ግዳ አለካ እግዚአብሔር ስኻ ጻድቅ ፈራዲኢኻ ንስኻ እግዚአብሔር ትርኢኢኻ እግዚአብሔር ስኻ ትሰምዒኻ እግዚአብሔር ጎይታ ሰራዊት አቦ ከምትኳ እግዚአብሔር ንህዝብ እስራኤል ጭራሕ ምርሖም ሰምዐ ወሪደ ከም ዝበልካ እግዚአብሔር ሎሚ ድማ እግዚአብሔር ጎይታ ሰራዊት አቦ ድምጽት ህዝብ ትሰምዕ እግዚአብሔር ክትወርድ ድምጽት ህዝብ ትሰምዕካ እግዚአብሔር ነገራት ከተዕሪ ድምጽት ህዝብ ትሰምዕካ ነገራት መወዳእታ ክትገብረሎም ጎይታ ኣብ ቅድሜኻ ንጸልይ ኣለና ኣብ ቅድሜኻ እግዚአብሔር ንጸልይ ኣለና ጎይታ በኢየሱስ ክርስቶስ ስም ኣብ ቅድሜኻ ንጸልይ ኣለና እግዚአብሔር ጎይታ ሰራዊት አቦ እኖ በሐቂ እግዚአብሔር አምላኬ ንሕና ብሽም ኢየሱስ ክርስቶስ ስም ሓደ
ነገር ንጸልያለና እቲ ህዝብቲ እግዚአብሔር አቦ በስጋ ጥራይ ዘይኮነስ በህይወቱን ክነብር ስለዘለዎ ሎሚ በጎይታ በኢየሱስ ክርስቶስ ስም እነሆ እግዚአብሔር አቦ እነሆ ህዝቢ ደጊቡ ዝድሕነሉ ናፍልጠት ሐቂ ዝመጸሉ እግዚአብሔር ብርሃንካ ዝበርሃሉ በኢየሱስ ክርስቶስ ስም እግዚአብሔር ከምዚ ዝኾነ አፍ ደገ ክትከፍት ትጸልያለኹ በጎይታ በኢየሱስ ክርስቶስ ስም እነሆ እግዚአብሔር ጎይታ ሰራዊት አቦ ነህዝብና እግዚአብሔር ከምንደገና ክትሐስቦ እግዚአብሔር ነታ ምድር ከምንደገና ክትሐስባ እግዚአብሔር ንቤተ ክርስቲያን ከምንደገና እግዚአብሔር ከተተሳ ከምንደገና እግዚአብሔር ደጌታት ክትከፍተላ ከምንደገና እግዚአብሔር አበረኽ ተኸተቆማ ከምንደገና እግዚአብሔር በኢየሱስ ክርስቶስ ስም ነው እግዚአብሔር ሐድሽ ነገር ክትገብር ጎይታ በዝ መንፈስ ዝንጸልያለና እግዚአብሔር ንስኻና እንደገና አምላኺኻ እግዚአብሔር ንስኻና እንደገና አምላኺኻ እረ ንስኻና እንደገና አምላኺኻ እረ ንስኻ እግዚአብሔር ናይ እንደገና አምላኺኻ እንደገና እግዚአብሔር ነትህዝብ ምሕረት እንደገና ነትህዝብ ህይወት እንደገና ነትህዝብ እግዚአብሔር ሓርነት እንደገና እግዚአብሔር በኢየሱስ ክርስቶስ ስም ሎሚ ጎይታና ባኻ ንጸልያለና ከምንደገና እግዚአብሔር ከምንደገና ምልምላም ክኸውን ከምንደገና ምትሳእ ክኸውን ከምንደገና ሐድሽ ነገር ክኸውን ከምንደገና እግዚአብሔር ስምካ ክኸብር ከምንደገና እግዚአብሔር ስኻ ክትረአ ከምንደገና እግዚአብሔር ስምካ ክዓቢ ሎሚ በጎይታ በኢየሱስ ክርስቶስ ስም ስልጣን በዚ መንፈስ እግዚአብሔር አቅድሜኻ ንጸልያለና እግዚአብሔር ጎይታ ሰራዊት አቦ ኖ እግዚአብሔር አምላኼ ንኹሉ ትርኢኻ እግዚአብሔር ኩሉ በኢየሱስ ክርስቶስ ስም አብታ ምድር ዘሎ እግዚአብሔር አቦ ጸልማት ዝቀመጡ ዓመጻት ኩሉ ግፍዒ እግዚአብሔር በጎይታ በኢየሱስ ክርስቶስ ስም መወዳእታ ክትገብረሉ እግዚአብሔር ንጸልያለና ኩሉ በኢየሱስ ክርስቶስ ስም ዘይጽብቕ ነገራት እግዚአብሔር መወዳእታ ክትገብረሉ ንጸልያለና ኩሉ ግፍዕን እግዚአብሔር አቦ ኩሉ ዓመጻትን እግዚአብሔር በጌታ በኢየሱስ ክርስቶስ ስም እዚ ነገር መወዳእታ ክትገብረሉ ንጸልያለና በብዙሕ ነገር እግዚአብሔር አምላኼ ነፍሶም አብ ጭንቀት ዘላ አምረት ዘላ በኢየሱስ ክርስቶስ ስም እግዚአብሔር ጎይታ ሰራዊት አቦ በብዙሕ መንገዲ እግዚአብሔር ዝሓልፉ ዘለው በብዙሕ መንገዲ እግዚአብሔር አቦ ደው ኢሎም ዘለው ጎይታ በኢየሱስ ክርስቶስ ስም ፍትሕኻ ካብ ላዕሊ ካብ ሰማይ ካብ አርያም ክልቃ ጎይታ ንጸልያለና እግዚአብሔር ናትካ ዝኾነ ፍትሒ ናትካ ዝኾነ ፍትሒ ይምጻ ናብቲ ህዝቢ ናትካ ዝኾነ ፍትሒ ይምጻ እግዚአብሔር ነዚ መስኪን ህዝቢ እግዚአብሔር ስኻ ከተድሕኖ ነዚ መስኪን ህዝቢ እግዚአብሔር ስኻ ከተምልጦ ነዚ መስኪን ህዝቢ እግዚአብሔር ስኻ ምሕረት ክትገብረሉ ነዚ መስኪን ህዝቢ እግዚአብሔር ስኻ ክትማጎተሉ ሎሚ እግዚአብሔር አብ ቅድሜኻ ይጸልያለኹ አብ ቅድሜኻ በጎይታ በኢየሱስ ክርስቶስ ስም ይጸልያለኹ እግዚአብሔር ጎይታ ሰራዊት አቦ ኖ በሐቂ ንስኻ ኩሉ ትኽእል ከም ዝመደብካዮ ድማ እግዚአብሔር ዝኽልክለካ ከም ዘየልበ ሎሚ እግዚአብሔር ብሽም ኢየሱስ ክርስቶስ ስም ፈቃድካን ሓሳብካን ጥራይ ክኸውን ምኽርኻ ጥራይ ክኸውን እግዚአብሔር ዝበልካዮ ጥራይ ክኸውን እግዚአብሔር ሎሚ በጎይታ በኢየሱስ ክርስቶስ ስም ናባኻ ጸለና ሃሌሉያ እግዚአብሔር ሃሌሉያ እግዚአብሔር ስኻና ምሕረት አምላኺኻ እግዚአብሔር ንስኻ ህያዋይ አምላኺኻ እግዚአብሔር ስኻ ትረዲኢኻ ሎሚ ድማ በጎይታ በኢየሱስ ክርስቶስ ስም ይጸልያለኹ ፈቃድካ ከምቲ አብ ሰማይ እግዚአብሔር አብ ምድሪ ክኸውን ይጸልያለኹ ሓሳብካ ከምቲ አብ ሰማይ እግዚአብሔር አብቲ ህዝቢ ክኸውን ይጸልያለኹ እግዚአብሔር ስኻ ዝረኣኻልና ክኾነልና እቲ ንስኻ ዝመደብካልና ነገር ክኸውን እቲ ንስኻ ዝበልካዮ ነገር ክኸውን ጎይታ በኢየሱስ ክርስቶስ ስም ስልጣን እግዚአብሔር አቦ በዚ መንፈስ ጎይታ አብ ቅድሜኻ ጸለና እግዚአብሔር ጎይታ ሰራዊት አቦ በሐቂ ንስኻ እግዚአብሔር ንኹራ ደንጓይ ንምሕረት ግና ቁልጡፍ ኢኻሞ ጎይታ በኢየሱስ ክርስቶስ ስም ምሕረትካ ክመጽእ እግዚአብሔር ጸልለኹ ምሕረትካ ይቐልጥፍ ናብቲ ህዝቢ ምሕረትካ ይቐልጥፍ ናብቲ ህዝቢ ምሕረትካ ይቐልጥፍ ናብቲ ህዝቢ ምሕረትካ ይቐልጥፍ እግዚአብሔር አቦ በጎይታ በኢየሱስ ክርስቶስ ስም ስልጣን ኖ እግዚአብሔር ምሕረትካ ክቐልጥፍ ምሕረትካ ድማ ክዓቢ ምሕረትካ ድማ ክዓዝዝ ጎይታ በኢየሱስ ክርስቶስ ስም አብ ቅድሜኻ ጎይታ ኖ በሰዓት እዚ እግዚአብሔር ይጸልያለኹ ኩሉ እግዚአብሔር አብታ ምድርቲ አዝኸውን ዘበለ ፈቃድካን ሓሳብካን ጥራይ ክኸውን እግዚአብሔር ናትካ ዝኾነ ነገር ጥራይ ክኸውን እግዚአብሔር ናትካ ምኽሪ ጥራይ ክፍጸም እግዚአብሔር በጎይታ በኢየሱስ ክርስቶስ ስም ስልጣን ሎሚ እግዚአብሔር አብ ቅድሜኻ ጸለና እግዚአብሔር ኖ ንስኻ ዝደለኻዮ ትገብር ከምቲ ዝደለኻዮ ድማ ተዓይ እግዚአብሔር አምላኼ አብ ቅድሜኻ ሓያል ኮይኑ ደው ዝብል የለን አብ ቅድሜኻ እግዚአብሔር ሓያል ኮይኑ ዝቃወም የለን አብ ቅድሜኻ ሓያል ኮይኑ ምሳኻ ዝከራኸር የለን ግና ከንስኻ ኩሉ ትኽእል ኢኻ እግዚአብሔር ከምቲ ዝደለኻዮ ድማ ትገብር ከምቲ ዝደለኻዮ ድማ ስለትገብሮ ጎይታ በኢየሱስ ክርስቶስ ስም የመስግነካ ኣለኹ እግዚአብሔር አቦ በነገር ኩሉ ንስኻ ዓቢ ኢኻ ሞ ተመስገን ብሽም ኢየሱስ ክርስቶስ ስም አሜን ሃሌሉያ
ሃሌሉያ ኢየሱስ ክርስቶስ ጎይታዩ ስለዚህ እግዚአብሔር ይመስገን ክብርና አምላክ ይሁን ከምቲ እግዚአብሔር ክገብር ከሎ ሐሳቡ ይዝገብር እግዚአብሔር ክገብር ከሎ ፈቃዱ ይዝገብር እግዚአብሔር ክገብር ከሎ ድሌቱ ይዝገብር ስለዚህ እግዚአብሔር ይመስገን ሎሚ ድማ እግዚአብሔር ይመስገን ሐሳብ እግዚአብሔር ይዝፍጸም ኣብቲ ህዝቢ ሐሳብ አምላክ ይዝፍጸም ኣብታ ምድሪ ሐሳብ አምላክ ይዝፍጸም ኣብ ህይወትና ሐሳብ እግዚአብሔር ይዝፍጸም በጎይታ በኢየሱስ ክርስቶስ ስም በሐሳብ አምላክ ተባረኩ በሽም ኢየሱስ ክርስቶስ ስም ሃሌሉያ እግዚአብሔር ይባረክ ዘመንኩም ይባረክ በጣም ይዝፈትወኩም ተባረኩ እግዚአብሔር ይባርክኩም